ተመርኮስ ለባም ተወከስ ኣብ ሓደ ዓዲ ሓደ ንጉስ ነበሩ እዚ ንጉስ ብንሽቶ እንከሎ ትንክስነት ካብ ቦዙ ወረሰዩ ዝፎቶ ዛንታን ብሂልን ስለ ዘይነበሮ ኣዝዩ ሽገር ነበረ ዛንታታትን ብሂልን ክፈልጥ ኢሉ ብምሕሳብ ከዓ ብቐጻሊ ነቶም ይፈልጥዮም ዝብሎም ዓበይቲ ዓዲ ለባማት ብዛዕባ ዝሓለፈ ወቅዕታት ከውግዕዎ ይሓቶም ነበረ ንሳቶም እውን ነቲ ዝፈልጥዎ ዝነበረ ብልሳናዊ ምዕዶም መንፈሳዊ ሓይሊ ነቲ ዛንታታትን ካልእን የውግዕዎ ነበሩ እቲ ንጉስ ግን ነቲ ዝነግርዎ ዝነበሩ ዛንታታት በቲ ሓደ እዝኑ እንዳሰምዐ በቲ ሓደ እዝኑ ይዘውፅኦ ዝነበረ ስለዚ ከዓ ከጽንዖ ኣይከኣለን በዚ ከዓ መሊሱ ተሸገረን ተናወፀን እሞ ብወቢሉ ከዓ ሓደ ሓሳብ ሓሰበ ድሕሪ ደጊም ኣነ ካብ ዘርከብ ኩሉ እዋን ዝጅምር ዛንታ ዳ ክሰርሕ ኣለኒ እምበር እዚ ብዓበይቲ ዓዲ ዝወሃበኒ ዘሎ ዛንታ ይትረፈኒ ኢሉ ብምሕሳብ ከም ልቢ ጎበዝ ኣብ ደረቱ ንልቢ ብስምዒቱ ተማዕቶ ኣዋጅ እውን ኣወጀ ኣብዛ ዓዲ ዛንታ እንዳደጋገሙ ዘውግዑ ለባማት ኣይልንን ካብሎምን እንየው ዝሸምገሉ ኮኑ ወለዲ ብውላዱ ክቕተል ጥብቂ ትእዛዝ ኣመሓላሊፈ ኣለኹ ኢሉ ነቶም ዘማሕድሮም ህዝቢ ኣደራ ኣውደቕሎም መቸም ንጉስ ኣየኣዝዝ ማያ ኣየሓንዝዝ ስለ ዝኾነ ትእዛዙ ክፍጽሙ እውን ስለ ዘለዎም ብዙሓት ሽማግለታት ብደቆም ተቐትሉ ገለገለ ለባማት ውሉዳት ግን ንጉስ ኣብ ዘይረኽቦም ቦታ ለዶም ሓቢኦም ኣትረፍዎም እሞ ከም ዝቐተልዎም ኣምሲሎም ሓበሩ ንጉስ መፍተቱ ረኺቡ ንኣሽቱ ጥራይ ዝተረፍዎ ዓዲ ከም ድሌቱ እናገበረ ክእዝዝን ከናዝዝን ጀመረ እታ ለባማትን ወራዝቱን ዝነበርዋ ዓዲ ከም ምስጎና ብለ ጥራይ ተረፈት ሓደ መዓልቲ ነቶም ዝተረፉ ንኣሽቱ ጎናብለ ፀዊዑ ኣኼባ ገበረሎም እሞ ከም ዝኽብል ከዓ ኣዘዞም በሉ እንኳዕ ተራኸብና ኣብ ዝመጽእ ዘሎ ሓጋይ ኣዝዮም ብዙሓት ኣጋይ ስለ ዝመጹኒ ክንድዛ ትርእይዋ ዘለኹም እምባ ዝዓቐኑ ጠስምን ሓርጭን ክትቅርቡለይ ትእዛዝ ኣመሓላሊፈ ኣለኹ ትእዛዘይ ዘየኽበረ ከዓ ስሩ መሰረቱ ኸጥፈየ ብምባል ሰብ ዘይብል ወደቓ ወደቐሎም ብዝኾነ ለባም ዘይብሉ ዓዲ ፀገም እዩ እቶም ነዚ ትእዛዝ ዝተቐበሉ ሰባት ክንዲ እምባ ዝኸውን ሓርጭን ጠስምን ካበይ ከም ዝእክብሉ ጨነቖም ብሓቂ እውን ተሸገሩ ለይትን ቀትርን እውን ድቃስ ሰኣኑ ኣብ ንሓድሕዶም እውን ምግርጫው ከም ንቡር ኮነ እንተቶም ወለዶም ኣብ ባዕቲ ተሓቢኦም ዘትረፍዎም ለባማት መንእሰያት ናብቲ ወለዶም ተሓቢኦምሉ ዝነበሩ ባዕቲ ብምኻድ ነዚ ነገር ኣዕለልዎ እቶም ካብ መቕዘፍቲ ዝንጉስ ንኽድሕኑ ኢሎም ኣብ ባዕቲ ተሓቢኦም ዝነበሩ ወለዲ ነዚ ነገር ምስ ሰምዕዎ ወይ ዝርጉም እምበኣር ሎሚ ከዓ ከምዚ ኢሉ ኣዚዝኩም ድሓን ሕራይ ጥራይ በልዎም እንተኾነ ትብልዎ ዝኸበርካ ንጉስ ንሕና ዝኣዘዝካና ክንገብር ግዴታና እዩ ግና ክንድዚ እምባ ዝኸውን ጠስሚ ክሳዕ ንእክብን ንዕቅንን ፀሓይ ከም ክኸልና ስለ ዝኾነ ንፀሓይ ጠጠው ክተብለልና ክንድዚ እምባ ዝኸውን ሓርጭ እውን ክሳዕ ንእክብን ንዕቅንን ከዓ ንፋስ ክወስዶ ስለ ዝኽእል ንንፋስ ጠጠው ክተብለልና ንሓተካ ኣሎና በልዎ ንፀሓይ ንፋስን ጠጠው ከበል ዓቕሚ ስለ ዘይብሉ ክምሕረክም እዩ ብምባል መኺሮም ሰደድዎም ነቲ ብወለዶም ዝተዋሃብዎ ምኽሪ ሒዞም ከዓ ኣብ ቅድሚ ንጉስ ቀረቡ ንጉስ ጉዳዩ ንኽሰምዕ ኣብ ወንበሩ ተኾይጡ ኣእዛኑ ጸለወ ከምቲ ወለዶም ዝመኸርዎም ድማ ብዝርዝር ንንጉስ ኣፍለጡ
ዝመኸርዎም ድማ ብዝርዝር ንንጉስ ኣፍኣምሉ። ንጉስ ነቲ ሓሳብ ምስ ሰምዐ ብቁጥዐ ካብ መንበሩ ተላዒሉ እዚ ምኽሪ እዚ ዝመኸረኩም መን እዩ ተሎም ፁለይ ክብል ካብ መንበሩ ተንስኡ ኣጭበርበረ። በቲ ዝገብሮ ዝነበረ ምጭብርባር ዝተዳሃሉ መንእሰያት ካብኣቶ ምኽሪ ካብ ወለዶም ከም ዝረኸብዎ ነገርዎ። ንጉስ ኣብ ውሽጢ ዘመሓድሮ ዓዲ ከምዚ ዓይነት ምስጢር ምፍጻሙ እናጓየ እቶም ነቲ ምኽሪ ዝነገሩ ወለዲ ኣብ ቅድሚ ክቐርቡ ትእዛዝ ኣመሓላለፈ። እቶም መንእሰያት ከዓ ትእዛዝ ንጉስ ክፍጽሙ ስለ ዘለዎም ናብቲ ወለዶም ተሓብዮምሉ ዝነበሩ በዓቲ ኸይዶም ከምጽዎም ግድን ኮኖም። ከምኡ ድማ ገበሩ። ንጉስ ነቶም ወለዲ ምርኩስ ተደጊፎም ሰንደልደል እናበሉ ካብ ርሑቕ ክመፁ ምስ ረኣዮም ብልቡ ኣስተንተነ። ብሓቂ ባላ ተመርኮስ ለባም ተወከስ ክብል ድማ ተዛረበ። ዝወደይ ሳላ ለባማት ተወከሱ ካብ ዝዕለልኩኻ ዓመፀኛ ንጉስ ኣዛዚ ክንዲ እምባ ዝኸውን ጠስምን ሓርጭን ካብ ምግባር ድሒኖም ክብሉ ልበናዊ ምኽሪ ዝሓዘለ ዛንታ ዓሊሎምኒ። ስለዚ ለባማት ምውካስ ማዕረግ ክንደይ ሰናይ ነገር ምዃኑ ክንዝንግዕ የብልናን። ምክንያቱ ከም ብምስላ ቀዳሞት ሕተት ክትፈልጥ ገስግስ ክትሰልጥ ስለ ዝኾነ። ዛንታ ካብ ገጻት ፌስቡክ